ሰላም ሰላም ሰላም፣ ከመይ ቀኒኹም ብሩሃት ኣሕዋተይ ደቀይ ኩልና ሰላም ዲና። ኣብዛ ዘለና ኩልና ሰላም ክንህሉ በዓልቲ ዓብ ተስፋኤ። ሎሚ መዓልቲ ከኣኒ ቶርታ ንካልኣይ ግዜ የቐርባ ኣለኹ። ኣሰላልማን ቅርብተይ ፍልይ ዝበላ እየን። እቲ እንታይ ድባሃለይ ኣቂድመ የዳልዎ ኣለኹ። ትሪእዎ ኣለኹም ትኾኑ ኢኹም ክጠፍኣኩም ኣይክእል ንኸውን። ቅድሚ ሕጂ ቪድዮ ሰሪሐን ይርአ። ሽዱሽተ እንቋቁሖን ሓንቲ ኩባያ ሽኮርን ሓንቲ ብኬር በታናይ ሻሂ ዘይትን ቫኒልያ ፓኪንግ ፓውደር 300 ግራም ሓርጭ፣ ምክንያቱ ዕብይ ዝበለት እያ። ናይ ቅድሚ ሕጂ 200 እዩ ነይሩ። ጨው ከዓኒ ርብዒ ማንካ በታናይ ሽኮር ማለት እዩ ኣዳልየ ኣለኹ። ሕጂ ነቲ ዘይትን ሽኮርን ነተን እንቋቁሖን ብሓደ ገይረ ይወቅዕና ኣለኹ። ቅድሚ ሕጂ ሪኢኹማ እትዮም ናተይ ስታይ ዝኾንኩም ሪኢኹማ ትኾኑ ኢኹም። ቅድሚ ሕጂ ሰሪሐ ነይረ ስለ ዝኾንኩ ኣብቲ ኣሰላልማ ኣብቲ ዲዛይን እንታይ ድባሃል ጥራየ ዝጎድል እምበር ዋላ ሓንቲ ነቲ ክሬም እንተዘይኮይኑ ካልእ እታ ኬክ ዋላ ሓንቲ ኩል ቅድሚ ሕጂ ርኢንያ ንፈልጥ ኢና ኢ ልአ ብዙሕ ስታይ ዘብል ዘለኹ ሸበድበት ዘብላ ዘለኹ እንድሕር ዳኣ ፀገም ኣሎ ሓንቲ ደገም ካልኣይ ግዜ ኢልኩም ፀገም የለን ክደግማ ክእል እየ። ጋዝ እንታይ ዝበሃል ወሊዐ ኣለኹ ፈርኖ ማለት እዩ ወሊዐ ኣለኹ። ትራስነለይ ክፀኒሓ ክሳብ ዝወቅዖ ኣነ ነዚ ካብ 5 ክሳብ 7 ደቂቅ ከም ዝፈኮሰልና ነቲ ዝወቅዖ ፀናሕኩ ማለት እዩ። ፅቡቅ ጌርና ክሳብ ዝፈኩስ ንወቅዖ። ሕጂ ኣብታን ሕሩጭ ዘዳለኹወን እታ ቫኒልያን ፓኪንግ ፓውደርን ተንጨውን ኣብኣ ገይረ ብከም ዝትሪእዎ ዘለኹም መንገዲ ይሕውሶ ኣለኹ። ሕጂ ተደሊና እንዳነፈና ክንእትዎ ንኽእል ኢና፣ ምክንያቱ ከይዕንኩረና ተደሊና ከዓ ብቅርቢ ከምዚ እናቀነስና እንዳገልበጥና መጀመርያ ብሓደ እቲ ዝቀደመ እንዳኮስና ነብሎ ማለት እዩ። ምክንያቱ ከይዕንኩረና ክንጥንቀቅ ኣለና። ብዚ ሕጂ ወቂዐ ወዲአ ኣነ እንትልኩም ኣብታ ዘዳለኽዎ መሰንከቲተይ ኣብኣይ ግልብጥ ኣለኹ። ወረቀት ገይረላ ኣለኹ ተናተይ መሰንከቲት፣ ምክንያቱ ምናልባት ንላዕሊ ሓፍተይሉ ከይፈሰን ከይበላሾ ኢሉ እየ። ሕጂ ኣብ ፎርኖ እትይ ኣለኹ 45 ደቂቕ ሰዓት ገይረላ ኣለኹ። 45 ደቂቕ በሲላ እዚኣ መሲላ ኣለ እንትልኩም ኣብ 45 ደቂቕ። ሕጂ እንታይ ድባሃለይ ቁርብተይ በቲ ጎድ ንጎድ ሕሪሉ ስለ ዘሎ ብካራ ገይረ ክቅርዱ ደአ ማለት እዩ። ንዑነት ነቂፁ ዘሎ ብስታይ ምክንያቱ ንቁፅ እንታይ ድባሃል ከይኮን ዋላ ክሬም ተገይርና ኣለስ ደረቂ ዝኸውን ብዙሕ ክልስልስ ኣይክእልን እዩ። ኣልዮ ንህልኩም ብከምዚ ቀርዲዶት ጫፍጫፍ ዝነበረ ፀሊም ኩሉ ኣልዮ ኣለኹ። ሕጂ ብካራ ገይረ ቀስ እናበልኩ ክብላ እየ ማለት እዩ ክንፅላ እየ ብከምዚ ትሪእዎ ዘለኹም። እንተለና ኮይኑ ካልእ መሳርሒ ክንጥቀም ንኽእል ኢና። ብካራ እንታይ ኢልና ከዓ ብካራ ገይርና እታ ሓንቲ ንትልኩም ነፂል እያ ኣለኹ። ተንተረፈ ከዓኒ ኣብ ሰለስተ ክገብራ እያ ነዚኣ። ሰለስተ ኮይናላ ሕጂ ተሪፉ ዘሎ ክሬም ምውቃዕ ማለት እዩ። ንክሬም ዝጥቀመሉ እንታይ ዝበሃል ክሬም ናተይ ንህልኩም እዚ እዩ። ምናልባት ኣብ ነብሰ ወከፍ ድኳን ይፈላለዩ ኩሉ ሓደ ይኮነን። ኣነ ዝጥቀመሉ የና ባሃልኩም ኣቢል የ ዘለኹ ማለት እዩ። ሕጂ ብቲኣ ሓንቲ ቫኒልያ ኣቅሪበ ኣለኹ ሽኮር ካብታ ኩበያለትኒ ማለት እዩ ጅኮቃየ ሓደ ዝኾን ከምዚ ጌርና ውቅዕ ምሰበልናዮ እቲ ቫኒልያን ሽኮርን ነእትዎ ማለት እዩ። ኣነ ሕጂ ብገዛ ስለ ዘይፀንሐኒ ኖርማል ሽኮር ተጠቂመ ኣለኹ። ብሓፈሻ ግን ድኹም ሽኮር እንድሕር እንተተጠቂምና ዝበለፀ እዩ ፅቡቅ ኮይኑ ስማዕኒ። ሕጂ ተን ሽኮር ገይረየን ኣለኹ እታ ቫኒልያ እውን ኣብኣ ገልቢጥያ ተወቂዓ ወቂዒ እያ ፅቡቅ ገይረ ንልኩም ክሬም ኮይና ትለያ ኣላ ማለት እዩ። ናተይ ፅቡቅቲ ክሬም ኮይና ትለያ ኣላ። ግዜ የብሉን እዚ ክሬም ክሳብ ዝቕየር ክንወቕዖ ኣለና። ሕጂ ኣብ 2 ንእሽተይ ሸሓኒ ቆርብተይ ይቕንስ ኣለኹ ምክንያቱ ሕብሪ ክገብር ስለ ዝደለኹ ማለት እዩ። ኣብቲኣ እዛ ዝጥቀማ ዘለኹ ቀይሐ ኣብዚኣ ከዓ ቀጠልያ ተጠቂመ ኣለኹ ማለት እዩ።
እጂ ቀስ ጌርና ብከም ዝትርእዎ ዘለኹም ንኽሶ ንሓዋውሶ ኩሉ ቀይሕ ደማቕ ሕብሪ ኣይኮነለይን ከምዚ ሮዛ ነገር ይኮይኑ ዘሎ እቲ ሕብሪ ፅቡቅ ቀይሕ ኣይረኽብኩን ኣነ ከምኡ የደልዩ ነይረ ግን ኣይረኽብኩን ሮዛ ነገር ረኪበ ኣለኹ ማለት እዩ። እዚአን ከዓ ንሕውሳ ማለት የተን ቀጠልያ ዳሕራይ ክንሪአ ኢና ተቀጠልያ ንቆፅሊ እየ ደልያ ቆፅሊ ዓይነት ትኮነሉ እየ ደልያ ሕጂ ኣብዚኣ ትሪእዋ ዘለኹም እዛ ብኢደይ ሳይ ዘብላ ዘለኹ ፕላስቲክ እያ ንፂፈ ኣለኹ እንታ ክንገብራ ኢና ክሪእኩም እየ ፕላስቲክ ርእይዋ ፕላስቲክ ንፂፈላ ኣለኹ ሕጂ ቀይሕ ካብቲ ዝገበርኮ ኣብታ ፕላስቲክ ስታይ ገይረ ኣለኹ ብድሕሪኣ ፃዕዳ ገይረ ኣለኹ ብድሕሪኣ ቀይሕ ገይረ ኣለኹ ፃዕዳ ኹ እናበልና እስታይ ንገብሮ ማለት እዩ። ሕጂ ንጥቕልላ ንጥቕልላ ብከምዚ ትሪእዋ ዘለኹም ጥቕልል ነብላ ፅቡ ጌርና እጂ ዘዳለኽዎ ብዝመሰለሚ ምስ ሓፂኑ ኣለኒ ማለት እዩ ፕላስቲክ ካልእ ጫፋ ቁርፅ ኣቢልና ንታ ፕላስቲክ ዝጠቕለልኳ ኣብኣ ገይረያ ኣለኹ ፍትኣ ናይ ዚኣ ንምንታይ ከምኡ ገይረያ ኣብ መወዳእታ ናይታ ስታይ ከሪእኩም እየ ማለት እዩ። እጂ ክሬም ክጥቀም ጀሚረ ኣለኹ ኣነ ይብለ ኣለኹ እንዳደረብና ክሬም ዝኣኽለና እንዳተጠቀምና ክንጥቀም ንኽእል ኢና። ኣነ ቀይሕን ፃዕዳን ተጠቂመ ኣለኹ ግን ዘለና ወላ ሓንቲ ፃዕዳ ጥራይ እውን ክንጥቀም ንኽእል ኢና ማለት እዩ። ብከምዚ ጌርና ከምዚ ዓይነት ወይ ከዓነ ከም ትጥቀመሉ ዘለኹ እንተዘይኮነ ካራ እውን ቅድሚ ሕጂ ካራ ተጠቂመ ኣርእየኩም ነረ ኣብ ተቐዳሚት ቪድዮ ብዘለና ኣብ ገዛና ናይ ግድና ይኮነን ኩሉ ብገዛና ክህሉ ብዘለና ክንጥቀም ንኽእል ኢና። እጂ ክሬም ብላዕሊ ናይ ስታይ ጌይረላ ኣለኹ ማለት እዩ። ነዚኣ ከዓኒ የስተኻኽላ ብከም ዝትሪእዎ ዘለኹም መንገዲ ሕጂ ነዚ ስታይ ጌርና ክሬም እኹል ስለ ዘይገበርኩሉ ካብቲ ፃዕዳ ዳልየ ፅንሕ ክፍትለኒ ይውስኸሉ ኣለኹ ማለት እዩ። ብላዕሊ ይኣኽሎ እዩ እቲ ጎድኒ ግን ውሑድ ይፀኒሕዎ ማለት እዩ። እንጂ ብከምዚ ከዓ ነስተኻኽሎ ንዕኡ እንደገና እንተለና ከምዚ ኣነ ብኢደይ ሒዘ ዘለኹ ፃዕዳ ፕላስቲክ ተሎ ፅቡቅ እንተዘይኮነ ቀስ ጌርና ዋላ ብኸራ ጌርና ክነስተኻኽሎ ንኽእል ኢና። ቀስ ኣቢልና ብከምዚ ትሪእዎ ኣልምፅ ነብሎ ነቲ እንታይ ዝበሃል ክሳብ ዝለምፅ ነስተኻኽሎ ነቲ ክሬም ሕጂ ፃዕዳ እንታይ ዝበሃል ገይረ ይሽልም ኣለኹ እዛ ሽልመላ ዘለኹ ሓፂን ተሓፃውን ካልእ መዓልቲ መደብ ገይረ ኩሉ እንታይ ንምንታይ ንጥቀመሉ ከሪእኩም ክፍትን እየ። ሕጂ እዚኣ ዝጥቀመላ ዘለኹ ሓፂን ልክዕ ቆፅሊ በቃ ከም ቆፅሊ ፃዕዳ ስለዝኾነ ኩሉ ሓደ ዓይነት እዩ ብዙሕ ዘይፈለየልኩም ዘሎ እምበር ቆፅሊ ዓይነት ማለት እዩ። ሕጂ ዋላ ኣብቲ ካልእ እንታይ ዝበሃል ክንሽልም ከለና ከም ቆፅሊ ኢና ንጥቀመላ ንቆፅሊ ኢና ንጥቀመላ ሳ ሕጂ እዚኣ ወዲ ኣላ ምሽላም ካልእ ክጅምር እያ ኣብ ላዕሊ ከዓኒ ቀይሕ ነንእሽተይ ይገብረ ኣለኹ ማለት እዩ። ኩሉ ኣይናይ ኣይናይ ዋላ ኖርማል ብዘይ ኬክ ኣቕርባ ኣቢለ ክሪእኩም እየት መሸላለሚ ኣብ ዝኾነ ሱፐር ማርኬት እውን ኣይንስእኖኢና። እዚኣ ከዓ ፃዕዳ ኩሉ ነናት በበይኒ እዩ ዓይነት ዲዛይን እዩ ዘለዎ ርሒቑ ስለ ዘሎ እዩ ዝኸውን እምበር እዚኣ እታ ኣብ ፌስታል ኣብ ፕላስቲክ ኣብ መሬት ኣንፂፈ ዝጠቕለልኩን ክሬምን ዘና ኣብ ማእኸል ዝገብረን ፀናሕኩ ሕጂ ቆፅሊ ዝገብር ኣለኹ ትሪእዋ ኣለኹም ቀጠልያ እጂ ኣብ ታሕቲ ከዓኒ ቀይሕ ጥቀም ኣለኹ እንተለና እኹል ክሬም
ከምዚ ኣነ ዝገብረሉ ዘለኹ እግሪእግሪ ብታሕቲ ንገብረሉ እንተዘይብልና ከዓኒ ፀገም የለን ክተርፍ ክእልት ናይ ላዕሊ ኣኽሉ እዩ ማለት እዩ። ኣነ ስለ ዘለኒ እየ ዝገብረሉ ዘለኹ። ኣብዚ እውን ፃዕዳ እየ ዝውስኽ ዘለኹ። ኣብዚ ከዓ ናይ ዲኮሬሽን ከምዚ ዕንቁ ዕንቁ ዝመስል ልስተይ ኣሎ፣ ከምኡ እጥቀም ኣለኹ። ምስልኩም እዚኣ መሲላ ሕጂ ርእይዎ እቲ ዝጠቕለልኩ ኣብ መሬት ምስጢሩ ከምዚ ማለት እዩ። ዝተፈላለየ ሕብሪ ፃዕዳን ቀይሕን ተሓዋዊሱ ኣብ በቦቱ ከምፃልና ማለት እዩ። እዚኣ ትመስል ቪድዮይ። ሳብስክራይብ ግበሩ፣ ኮመንት፣ ላይክ። ብዝተረፈ ሰናይ ቅነይ።